ሰላም፣ ከመይ ቀኒኹም ክቡራት ተኸታተልቲ መደብ ናትና ብሓፈሻ፣ ተኸታተልቲ ንኡስ መደብ መን ይኽእሎ ድማ ብፍላይ። መደብ መን ይኽእሎ ንዝተፈላለየ ሞያታት ሰሙናዊ ክብሪ ብምሃብ በዚ ሰዓት እዚ ናባኹም ተቕርብ መደብ እያ። ኣብ ናይ ሎሚ ሰሙን እውን ክፍትኖ መሪጸ ዘለኹ ክቡራት ተዓዘብቲ ናይ ምጥላፍ ሞያ ንምፍታን እዩ። ስለዚ ኣነ ብሓደ መዓልቲ ጠላፋይ ክኸውን ይኽእል ዶ? ነዚ ንኽፍትን ኢለ እየ ተበጊሰ ዘለኹ። ስለዚ ንሓደ ሞያዊ ንኽረክብ ኢለ ተዛዊረ ኣለኹ ናብ ሓደ ከባቢ ማለት እዩ። ዘለኽዎ ቦታ ንምሕባር ድማ ከተማ ኣስመራ ከባቢ ኣኽርያ ተደኪኑ ኣብ ዝርከብ ቤት ናይቲ ጠላፊ ናብኡ እየ ክኸይድ ወይ ከዓ ናብኡ እየ ኣምሪሐ ዘለኹ። ተኸታተሉኒ። ከመይ ጸኒሕኩም ክቡራት ተዓዘብቲ? ከምቲ ኣቐዲመ ዝጠቐስክዎ፣ ሕጂ ነቲ ኣቐዲመ ዘላለኹኹም ሞያ ንምፍታን ኣብ ከባቢ ኣኽርያ ኣለኹ። ስለዚ ሓደ ክኢላ ናይዚ ሞያ ዝኾነ መንእሰይ ኸኣ ምሳይ ኣሎ። ኣብ ቤቱ ኸኣ ነቲ ናቱ ዝኾነ ክቡር ሞያ ንዓይ ብምልላይ ክፍትነኒ እዩ። ድሕሪኡ ድማ ከምታ ኩሉ ሳዕ ንሪኣ ኸኣ ፍርደይ ተቐቢለ ከፋንወኒ እዩ። ስለዚ ሕጂ ናብኡ ክንቅጽል ኢና። ስሙ ከላልየና መን ክብል? ስመይ ቢንያም ተኽለማርያም ይበሃል። ሕራይ ቢንያም፣ ኣዚና ኢና ነመስግን። ስመይ ስም ተኸታተልቲ ንኡስ መደብ መን ይኽእሎ። ኣነ እውን ኣዝየ ዘመስግን ከምዚ ጌርካ ብምዕዳምካ። ሕራይ፣ ክብረት ሃበለይ። ክብረት ሃበልና። እሞ ናብ ሕቶታትና ክንቅጽል። እስከ እዚ ሞያ እንታይ ኢኹም ትብልዎ? ምናልባት ኣነ ጌጋ ኣቢለ ከይከውን፣ ምጥላፍ ድዩ ዝበሃል ወይስ ጥልፊ? እዚ ሞያ ጥልፊ እዩ ዝበሃል። ጥልፊ። ብዛዕባ ጥልፊ፣ ብዛዕባ ኣሰራርሑ፣ ሞይኡ እንታይ ይበሃል ሽሙ? ጥልፊ በቃ ይበሃል። ስለዚ ጥልፊ። ንስኻ እንታይ ትብሎ ሕጂ እዚ ሞያኻ? ሰብ ንዓኻ ክጽውዓካ ከሎስ እንታይ ይብል? ጠላፋይ ይብለኒ ማለት እዩ። ጠላፋይ። እዋ። ጠላፋይ ንምዃን ክንፍትን ኢና። ተስፋ ገብርካ ሎሚ ቅንያቱ ጥርን ለካቲትን ናይ መርዓ ግዜያት እዩ። ተሰለጠና ኸዓ ክንፍትን ኢና። ሕራይ ቢኒ፣ እዚ ሞያ ከመይ፣ እንታይ እንታይ እስከ ዘካይድ እስከ ክትገልጸለይ ኢኻ? እዚ ሞያ እዚኣ እታ ጥልፊ ትበሃል። ንሕና ነምጽኣ ማለት እዩ። እዋ። ሕጂ ንሕና ክንጠልፋ ከለና ልክዕ ከምዚኣ ዘላ እዚኣ ብማሽን እያ ትጥለፍ ወይ ብማእለማ እያ ትጥለፍ። እዚኣ ልክዕ ነዚኣ ትመስል፣ ልክዕ ከምኣ ኣብዚኣ ብኢድ ትስራሕ ማለት እዩ። ብኢድ? ኣብዚ ብኢድ ትስራሕ ማለት እዩ። ብጥልፊ ብመርፍእን ብፈትልን ጌርካ ልክዕ ነዚኣ ተምስላ፣ ልክዕ ነዚኣ ክትመጽእ ኣለዋ ማለት እዩ። ዋው። ማዕረ ክንደይ ደኣ ግን ከቢድ ይኸውን? እስከ ነዛ ሓንቲ ምልእቲ ክትውድኣ ከምዚኣ እታ ስራሕ ዝተዋሃበትካ ክንደይ ክትወስደልካ ትኽእል ንሓደ ጠላፋይ ንሓንቲ ዙርያ ከምዚኣ ምልእቲ? እዚኣ ሕጂ ኩላ ምላ ባዕለይ ንክውድኣ ከባቢ ኣርባዕተ መዓልቲ ሓሙሽተ መዓልቲ ውድአለይ ማለት እዩ። በይኑ ሓደ ሰብ ክውድኣ ማለት እዩ። ብዘይተሓጋጋዚ በይኑ እንድሕር ክውድኣ ኮይኑ ኣርባዕተ መዓልቲ ክሳብ ሓሙሽተ ትውድእ። ምስ ካልኣዩ ተኾይኑ ግን ክሳብ ሰለስተ መዓልቲ። ህወኽ ተተባሂለ ከዓ ግድን ወዳእያ ተተባሂልካ ከዓ ለይትን መዓልትን ኢልካ ክሳብ ክልተ መዓልቲ ትውድኣ ማለት እዩ። ዋው ዋው፣ ብጣዕሚ እዩ ከቢድ። ከምዚ ኣሓትና ወይ ኣዴታትና ተኸዲነንኦ ክትርኢ እንከለኻ ከምዚ ኖርማል ወይ ከዓ ቀሊል ይመስል እቲ ስራሕ። እዎ። ግን ኣርባዕተ መዓልቲ እሞ ከዓ ህውኽ ዝተባሃለ ከዓ ለይትን መዓልትን ከይደቀስካ እንድሕር ትገብሮ ትኾንካ ማዕረ ክንደይ ነቲ ብኡ ሰሪሕካ ትረኽቦ ገንዘብ ንምርካብ ዝኽፈል መስዋእቲ ሓደ። የስ። ከምኡ ከዓ እቲ ፍቕሪ ናይቲ ሞያ ደሪኽካ ኸዓ እትኸፍሎ መስዋእቲ ኸዓ በቲ ካልኣይ ሸነኹ ኸዓ ክትርዳእ ትኽእል ኢኻ። ከቢድ ዝገብሮ ስራሕኩም እንታይ እዩ? ናይ ጠላፋይ ማለት። ናይዚ ጥልፊ ከምዚ ክብለካ ዝጸናሕኩ ከቢድ ዝገብሮ ብመርፍእ ዓይንኻ ሳይ ስለ ትገብር ኣብ ዓይንኻ ወላ ሕጂ እኳ ተዘይተሰሚዕካ ኩሉ ግዜ ምስታ መርፍእ ከምዚኣ ኢልካ ስለ ትሰርሕ ኣብ ዓይንኻ ዝኾነ ጸገም የምጽእ ይበሃል። ግን ክሳብ ሕጂ ወላ ሓንቲ ሳይ ዝኾነ ነገር የለን። ኮፍ ኢልካ ኢኻ ትሰርሖ፣ ወላ ሕቑኻ ገለመለ እውን ካብ ማራ ኮፍ ምባልሲ ህጹጽ ክዳን ክበሃል ከሎ ሕጂ ወይ ህዉክ ክዳን ክበሃል ከሎ ከይተሳእኻ ኢኻ ትሰርሖ ማለት እዩ። ምኽንያቱ እታ ዋና ግድን ክትገብራ ስለ ዘሎ ኣብታ መርዓ፣ ነታ መርዓ ከተረክብ ኢልካ ከይተሳእኻ ወይ ግዜ ወሲድካ ለይቲ ጌርካ ኢኻ ትውድኣ ማለት እዩ። ሕጂ ብጣዕሚ ክትሪኦ ከለኻ ቀሊል ይመስል፣ ብጣዕሚ ብዙሕ ጻዕሪ ዝሓቶ ማለት እዩ። ዋው። ክቡር ሞያ እዩ ማለት እዩ። ጽቡቕ። እስከ ቢንያም፣ ነዚ ናይ ጠላፋይ ሞያ ወይ ከዓ ነዚ ናይ ጥልፊ ሞያ ካብ ትሕዞ ክንደይ ዓመት ጌርካ ኣላ? ክንደይ ሰሪሕካ? ነዚ ሞያ እዚ ካብ ዝጅምሮ 2010 ክሳብ 11 10 ኣከባቢ ጀሚረ እዮ። ሕጂ ኣብቲ ሞያ ከባቢ 10 ዓመት ኣለኒ ማለት እዩ። 10 ዓመት ጀሚረ ካብ ዝጅምሮ ክሳብ ሕጂ ከዓ ኣብኡ ኣለኹ ማለት እዩ። ሕራይ፣ እሞ ኣብዚ ናይ 10 ዓመት ጉዕዞኻ ነዚ ሞያ እዚ ከተቋርጾ ተደናዲንካ ነርካ ዶ ትኸውን? ኣይተደናደንኩን። ክሳብ ሕጂ ምሻሎ ደቀይ የዕብየለይ ኣሎ፣ ሓዳረይ ይመርሐለይ ኣሎ። ሓሲበስ ኣይፈልጥን ከምኡ። ክሳብ ሕጂ ጽቡቕ እየ ዘለኹ ማለት እየ። እቲ ሞያስ ወላ ንኽስታይ ኢለ ተጀመርክዎ፣ መጀመር ኢለ ጀመርኩ። ሕጂ ግን ኩሉ ካልእ ነገር ስለ ዝረኣየኒሲ ክገድፎ ኢለስ ሓሲበ ኣይፈልጥን። ብሕጂ ከዓ ከም ፍቓድ ኣምላኽ ማለት እዩ። ጽቡቕ፣ ጽቡቕ። ግን ኣለዉ ካብ መንእሰያትና ኮነ ወላ ብሕብረተሰብና ከዓ ብሓፈሻ ነዚ ስራሕ እዚ ኣትሒቶም ዝጥምትዎ ወይ ከዓ እዚ ከምዚ ዓይነት ስራሕ ናይ ኣዋልድ፣ ናይ ደቂ ኣንስትዮ ኢሎም ዝሓስቡ ኣይሰኣኑ። የስ። ቢንያም፣ መልስኻ ነዚኦም እንታይ እዩ? ሓደ ስራሕ ናይ ወዲ ናይ ጓል ዝበሃል የለን። ሰብ ኣብቲ መሞይኡ ክሰርሕ ክእል ኣለዎ ማለት እዩ። ሕጂ ዝተፈለየ ስራሕ፣ ሕጂ መርፍእ ስለ ዝኾነት ወይ ፈትሊ ስለ ዝኾነት ናብ ጓል እያ ትዘብል ዝብል ሓሳብ ስለ ዝህልዎም ይኸውን። ናይ ሰብኣይ ስራሕ ሲ ከምዚ ተጸይካ ምጻእ፣ ኮምብላሴን ጌርካ ገለመለ ይመስሎም ሰባት። ግን እዚ ግን ሕጂ ጾታ ዘይፈሊ ዓይነት ስራሕ እዩ ማለት እዩ። ብዙሓት ኣወዳት ዝሰርሕዎ ኣለዉ፣ ብዙሓት ኣቦታት ዝሰርሕዎ ኣለዉ። ካብ ቀደም ማለት እዩ ኣወዳት ዝሰርሕዎ ነይሮም፣ ኣጓላት ከዓ ዝሰርሕዎ ነይሮም ማለት እዩ። ሕጂ እቲ ዘይፈልጦ ሞያ ከምኡ ክብል ይኽእል እዩ። ግን እዚ ጾታ ዘይፈሊ ክቡር ስራሕ ከም ዝኾነ በዚ ኣጋጣሚ እዚ ክገልጸሎም እፈቱ ማለት እዩ። ሕራይ ክቡራት ተዓዘብቲ፣ ከምዚ ክትሰምዕዎ ዝጸናሕኩም ቢንያም ሞያ ወይ ድማ ስራሕ ክነዓቕ ከም ዘይብሉ እዩ ነቶም ኣትሒትና ንጥምት ዘለና ሰባት ኣብ ኩሉ ዓይነት ጽፍሒ ናይ ሕብረተሰብ ዘለና ምኽሪ ክህብ ጸኒሑ። ብፍላይ ድማ ንመንእሰያት ሞያ እንተኽቢርካዮ ናቱ ዝህበካ ዓስቢ ኣለዎ፣ ዝመልሰልካ ኣለዎ ማለት እዩ። ስለዚ 10 ዓመት ኣብ ዝሰርሓሉ ሞያ ካብ ተመክሮኡ ተበጊሱ ኣቦታት ክሰርሑ ርእይዎም፣ ካብኡ ዝዓብዩ ወዳት ክሰርሑ ርእይዎም፣ መሰልትኡ ዝኾኑ ክሰርሑ ርእይዎም፣ ኣዋልድ እውን ከምኡ ከዓ ልክዕ ካብ ኣንስቲ ክሳብ ኣዋልድ እውን ርእዩ ኣሎ ማለት እዩ። ስለዚ እዚኣ ብፍላይ ከዓ ነዚ ናቶም ስራሕ ናይ ጥልፊ ወይ ድማ ናይ ጠላፋይ ሞያ ንንዕቕ ሰባት እንተሊና ሎሚ ብዝሃበና ነገር ክቕረፈልና እዚ በቃ ምንዮትና እዩ። ሂብና ምንዮትና። የስ፣ ብትኽክል፣ እዋ። ጽቡቕ። ሕራይ በል። እዚኣ ሓንቲ ንኣብነት ወዲእኻ ኣብ ዓማዊል ክትሪኣ ከለኻ ሓንቲ ስራሕ ማለት እየ። እስከ ንዓኻ ዝህበካ ዕግበት ከመይ እዩ? ብጣዕሚ እዩ። ክትጅምሮ ከለኻ ወይ ኣብቲ ዳኸድካ ከለኻ ብዙሕ ከም ዝበልኩኻ ብዙሕ ድኻም ስለ ዝገብረልካ፣ ግን ከምዚ ኣዴታት፣ ኣሕዋት፣ ወራዙ ኣብ መርዓ፣ ኣብ ጥምቀት፣ ኣብ ዝተፈላለየ ውራያት ተኸዲነኦ ክትርኢ ክሳይ ከለኻ ማዕረ ክንደይ ጸቢቐን ክትርእየን ከለኻ ብጣዕሚ ደስ ዝብለካ ማለት እዩ። ሽዑሲ ንሕና እንተዘይንህሉስ ኣይምሃለዎን። ኣይምሃለዎን ንብል ማለት ቁሩብ። ብጣዕሚ ጽቡቕ። ንኣብነት ሕጂ ብዓይኒ ቁጠባዊ መዳይከ ረብሓ ኣለዎ ዶ? እስከ ንኣብነት ነዚኣ ከም ኣቢልካ ሰሪሕካ እቲ እቶት ክርከቦ ዝኽእል ብመንጽር ካልእ ብምርኣይሲ ከመይ ደሓን ድዩ? የተባብዕ ድዩ? ህዎ፣ ናይ ጠላፋይ እንታይ ይመስለካ ሕጂ ሚካ ሓወይ? ብጣዕሚ ከምቲ ክትሰርሖን እቲ ትኽፈሎን ክስታይ እዩ። ሕጂ በቲ ሓደ እቲ መርዓታት ሕጂ ቁሩብ ጽብብ ኢሉ ስለ ዘሎ እቲ ስራሕ እንዳዝሓለ ከይዱ እዩ። ብዙሕ ስታይ ኣይኮነ። ቀደም ግን መርዓ ስለ ዝነበረ ሓንቲ ጓል ክትምርዖ ከላ ወይ ሓደ ወዲ ክምርዖ ከሎ ኣዲኡ ትኽደን፣ ሓፍቱ ትኽደን፣ የሕዋቱ ክደና፣ ስድራ ቤት ክደን ነይሩ ማለት እዩ። ሕጂ እቲ ስራሕ ብዙሕ እዩ ነይሩ ሽዑ ማለት እዩ። ሕጂ ግን በዚ ናይ ኮሮና ምኽንያት እቲ መርዓ ጽብብ ዝበለ ስለ ዝኾነ ብዙሕ ሰብ ዝኽደን የለን ሕጂ። ብኡ መጠን እቲ ስራሕ ከዓ ቁሩብ ዝሕል ማለት እዩ። ሕጂ ነዚኣ ክንሰርሓ ከለና ንሕና ክሳብ 800 ክሳብ 900 ነምጽኣ ማለት እዩ። ሕጂ እዚኣ ግን ባዕለይ ተሰሪሐያ ሕጂ ንሰራሕተኛ ከይሃብኩ ወይ ነተን ዝሕግዛኒ ከይሃብክወን ባዕለይ እዚኣ ተሰሪሐያ ናይ ፈትሊ ውጽኤ ገለመለ ናይ ጻዕረይ ናይ ድኻመይ ሳይ ርኤ ኣብ ሰሙንሲ ክትውደያ ማለት እዩ። ኣብ ሰሙን ተወዲኣ ናይ ፈትሊ 200፣ 150 ኣውጺኻ እቲ ዝተረፈ ትጥቀመሉ ትኽእል። ንሰብ ተሂብካያ ግን ህውኽ ተኾይኑ ሕጂ በይንኻ ክትሰርሖ ኣይትኽእልን ኢኻ። ናይ ክልተ መዓልቲ ተኾይና ሓገዝቲ ብጣዕሚ ኢኻ ተድሊ ማለት እዩ። ሕጂ ትሕቲ መዓንጣ ትሰርሕ ኣሎ፣ ልዕሊ መዓንጣ ትሰርሕ ኣላ ማለት እዩ። ሕጂ ነዚኦም ደሞዞም ሂብካ፣ 450 ንዕኦም ሂብካ፣ ናይ ፈትሊ ውፂኻስ 100፣ 150 ሲ ትረኽበላ ኢኻ ማለት እዩ። ሕጂስ ከምቲ ዝሰርሕዎ ሲ ብዙሕ ኣይኮነን፣ ግን ምስዚ ዘሎ ህሉ ኩነታት ማለት እዩ። እዋ፣ ምስ ዘሎ ኩነታት ተመስገን ኢልና ከዓ ሳይ ንገብሮ ማለት እዩ። ዋው፣ ዋው፣ ብጣዕሚ ደስ ዘብል። እሞ እስከ ንመንእሰያት፣ ንስኻ መንእሰይ ኢኻ ዘለኻ። የስ። ንመንእሰያት ብዛዕባ ስራሕ ወይ ከዓ ብዛዕባ ምውናን ሞያ መልእኽቲ ትህቦ ነገር እንተልካ እስኪ? ንመንእሰያት ዝህቦም ምኽሪ፣ ኣነስ ክጅምር ከለኹ ኣብ ከምዚ ክበፅሕ ኢለስ ኣይሓስቦን እየ ነይረ ማለት እዩ። ግን ስለ ዝጀመርክዋ እግዚኣብሔር ከዓ መንገዲ ስለ ዝኸፈተለይ ክሳብ ሕጂ ኣብቲ ስራሕ ኣለኹ ማለት እዩ። እዛ ሞያ እዚኣ ሕጂ ንዓይ ካብ ኮፍ ኢለ ክውዕል፣ ካብ ኣብ ዘየድሊ ንኽውዕል ኣነ እንዳሰራሕኩ ክሳብ ሕጂ ኣብ ስራሕ ኣለኹ ማለት እዩ። ሕጂ ይውሓድ ይብዛሕ እዚኣ ሕጂ ንዓይ ተንብረንላ ማለት እዩ፣ ኣብ ትሕቲ ኣምላኽ ማለት እዩ። ኦኬ። ሕጂ ፅቡቕ ሞያ እዩ ማለት እዩ። ስለዚ ሞያ ክውንኑ መንእሰያት እንታይ ኣለካ መልእኽቲ? ሞያ ክውንኑ መንእሰያት በቃ ክጅምሩ ክኽእሉ ኣለዎም። ዝኾነ ነገር ስራሕ ሲ እትን እትን ኒዒካ ወይ ኣናሽኻ ዘይኮነ ሲ ዝኾነ ዓይነት ስራሕ ገጊዜኡ ኣለዎ ማለት እዩ። ሕጂ ዝኾነ ዓይነት ስራሕ ወይ እቲ ደስ ዝብሎም ወይ እቲ ኣብ ውሽጦም ባህ ዝብሎም ምጅማር ጥራሕ። ሕጂ ዘይከኣል ነገር ከዓ የለን። ሕጂ ንሕና እዚ ስለ ዝተላመድና ክኢልናዮ ማለት እዩ። እሶም ከዓ ተላሚዶም ክኽእሉ ስለ ዝኽእሉ ከምዚ ዓይነት ሞያ ወይ ከም ካልእ ዝተፈላለየ ዓይነት ሞያ ምጅማር ጥራሕ እያ በቃ እታ ወሳኒት። ያ፣ ኣብኣ ከላ ሕጂ መፅያትለይ ኣላ ማለት እዩ። መን ይኽእሎ? እቲ ዝኽእሎ ይኽእሎ። ንሱ ነቲ ሞያ ፈቲንዎ፣ ተላሚድዎ፣ ሕጂ ከዓ ኣብኡ ብሉፅ ኮይኑ ዝሰርሕ ኣሎ። መንእሰያት ሎም በቃ ኩነታትኩም ኣብ ዙርያኹም እንታይ ኣሎ ብዘየገድስ ሞያ እንተ ደኣ ሒዝኩም ወይ ከዓ ንሞያ ክቤልኩም እንተ ደኣ ተበጊስኩም ንኩነታትኩም መልሲ ዝኾነት ሞያኹም እዩ። ስለዚ በዚ ባህ ይበልኩም። ተራ ሰባት ስለ ዘይኮንኩም ከዓ ብሉፅ ነገር ክመፀኩም ብግዲ እዩ፣ ነቲ ሞያ እንተኽቢርኩም ማለት እዩ፣ ወይ ከዓ ክትውንኑ እንተፈቲኹም ማለት እዩ። ስለዚ ካብቲ ዝበሎ ቅድም ግዜይ ካብ ኣብ ዘይጠቅም ዘሕልፍ ሲ በዚ ንዓይ ሕጂ ኣብ ገዛይ ኮይነ ኣነ ይሰርሕ። ካብኡ ዝተለዓለ ድማ እቲን ዝርካብ እቶት ካ እትዩ ከዓ ሓዳሩ የስተናብር ኣሎ። መንእሰይ ቢንያም ከምኡ ክብለና ፀኒሑ። ስለዚ ሓደራ ኣይንንዓቕ ኢና ማለት እዩ። እሞ ኣነ ሕቶታተይ ወዲአ ኣለኹ። እሺ። ቢንያም ኣዝየ ዘመስግን፣ የቐኒለይ፣ ክብረት ይሃበለይ። የቐኒለይ። ተርፈኒ ሕጂ ምፍታን እያ። ምፍታን እያ። ከምቲ ኣቐዲሙ ካብ ቁሩብ ኣንክስ ኣቢሉ ነይሩ፣ ይፈትኑ ከይሰልከዩ ከዓ ፈቲኖም ክኢላታት ክኾኑ ይኽእሉ እዮም። ጋዜጠኛ ሎማዓንቲ ከዓ እንድሕር ቁሩብ ተፈትዩ ማለት እየ፣ ተዘይ ዓፂንሲ ክኢላ እንድሕር ተኾይነ መፅየ ሕግዞ። ካብቶም 450 ዝኽፈልስ ኣነ ተኾንኩ ኣይፍለጥን እዩ ማለት እየ። እዚኣ ትሰማማዓኒ ኢኻ? በቃ ፀገም የለ፣ ፀገም የለ። ግርም፣ ሚኪ ግርም። ሓወይ። እሞ ሕራይ፣ ሕጂ ክንፍትን እንታይ ኢና ክንገብር? እንታ ዝረኣኹ እኳ ብእጅገ እየ ዝፍትን ዝመስል። እንታ ዝረኣኹ። እዋ። እጅገ ኢና ነስርሐካ እምበር፣ ኣብዚ ደኣ እንታይ ኢልና ክንሰደካ? ከይረኣናካ። ሕራይ። እሺ፣ እዚኣ ሕጂ እታ ተጠቂማ ዘላ ማለት እዩ። ፒሮ ጌርና ጌርና ኣለና። ልክዕ ናይዚኣ ዲዛይን ኣውፅአ ኣለኹ። እታ ዲዛይን እዚኣ ኣብዚኣ ግድን ክትሰኣል ኣለዋ። ሕጂ እዘን ኣብ ጫፍ ዘለዋ ኣብዚ ክወፃ ኣለወን ማለት እዩ። ሕጂ ኩሉ ግዜ ብፀሊም ይጅመር ማለት እዩ። እዋ። ፀሊም ፈትሊ መጀመር ኣለና ማለት እዩ። እዛ ፀላም ፈትሊ ሕጂ ክዳን ዝሰፍ ኖርማል ክዳን ዝብል ነዚ በበይኑ እዩ። በበይኑ እዩ። እዋ። ኦኬ። እስካብሎ ከለኹስ ባዕለይ የብል ስለ ነበርኩ ሲ፣ ዋ፣ ከይትኸውን ኢለ እየ። ሕራይ። እዚኣ እታ መርፍእ እታ መሳርሒትና ማለት እዩ። ሕራይ። እዛ ፈትሊ እዚኣ ኣብታ መርፍእ ትኣቱ። ሕጂ ኩሉ ግዜ እዚኣ ንውሕ ዝበለት፣ እዚኣ ሓፅር ዝበለት ማዕረ ኣይኮናን እየን። እዋ። ክስታይ ዝኸውን ማለት እዩ። ሕጂ ክትጅምር ከለኻ በታ ፒሮ ኢኻ ትኸይድ። እታ ፒሮ መጀመሪ ከምዚ ክትገብር ኢኻ። እዚኣ ኣብታ ጫፍ ተብፅሓ። እታ ጫፍ ምፅሓፍክያ ሕጂ እዚኣ ግድን ከምዚኣ ክትብል ኣለዋ። እዚኣ ከምዚኣ ጥለፍ ማለት እዩ። ትመልሳ በቲያ። በቃ እዚኣ ሕጂ ኩሉ ግዜ እዚኣ መሳርሒት ናተያ ማለት እዩ። ነዛ ፈትሊ ከምዚኣ ትገብራ ማለት እዩ። እዚኣ ከዓ እዚኣ ትኣቱ፣ ስቕ ኢልካ ትስኺ ኣብዚኣ ትፍንዋ እዚኣ። እዚኣ ተበላሽዑ እዚኣ። ከምዚ እንዳገበረ እዩ እቲ ስራሕ ዝኸይድ ማለት እዩ። እንዳተወገአት፣ እንዳተወገአት ተኺላ ትኸይድ ክሳብ እዛ ፈትሊ እቲኣ ትውድእ። ስቕ ኢልካ ትሰርሕ ማለት እዩ። ሕጂ ናቱ ቅርፂ የውፅእ እዩ ዝርኢኸዮ። እዎ። ከቢብ ከቢብ እንዳበለ። እዎ። ምኽንያቱ ሕጂ ከምዚኣ ጌርካ ክትሰርሕ ኣይትኽእልን ኢኻ። እዚኣ ግድን ናብዚ ክትመፅእ ክትክእል ኣለዋ። እዚኣ ከምዚኣ ኢላ ትመፅእ። ሕጂ እንዳተቆፀረት፣ እዚኣ ኢኻ ተእትዎ በቲ ማእከል እንዳተቆፀረት ውሽጢ? ኣብታ ውሽጢ ኢኻ ተእትዋ፣ ኣብዛ ማእከል ርኢኻያ? እዚኣ ኣትያ፣ እዎ። ሕጂ ከየግፋሕካ ናብዚ ኣወጋግኣ እቲ መልክዑ ኸዓ ዘየለ ክኸውን። ሕጂ መርፍእ ደቂቕ ክኸውን ክኽእል ኣለዎ። እዚኣ ኩሉ ግዜ ኣብ ጥቓ እያ ትህረም ማለት እዩ። ጥቓ ሃሪምካ እዚኣ ትስሕባ፣ እዚኣ ከምዚኣ ጌርካ ኣብ ጥቓ ከመይ ኢኻ ትሃርም። ኣሰፋፍያ ተሪር ስፋይ፣ ተሪር መርፍእ ድዩ ኢድ ገለ ኣለዎ? እዎ፣ ሕጂ ኣብዚ ኣብ ልዕሊ መዓንጣ፣ እዚ ፎደራ ስለ ዝኾነ እዎ። ጸገም የብሉ ማለት እዩ። ሕጂ ሓድሽ ሰብ ወይ ኣብቲ ሞያ ብዙሕ ዘይብሉ ሰብ ኣብዚ፣ ካብዛ ታሕቲ እዚኣ ናብዚ ክሰርሕ ኣይክእልን እዩ። ምኽንያቱ እንታይ እዩ ዝኸውን? ይሰጥም። እታ ክዳን ከዓ ትስብሰብ ማለት እዩ። ሽዑ ንላዕሊ ትስብሰብ። ኣዴታትና ወይ ኣሕዋትና ምስ ገበራ ሽዑ ከምዚ ኢላ ትስብሰብ፣ እታ ክዳን ትባላሾ ማለት እዩ። ሕጂ ኩሉ ግዜ እዚ ዝለመደ ሰብ፣ ኣብቲ ሞያ ግዜ ዝወሰደ ሰብ ትሕቲ መዓንጣ ክሰርሕ ክእል ማለት እዩ። ልዕሊ መዓንጣ ከዓ ዝኾነ ሰብ ዘይኮንኩ ዝብለካ ኣለኹ፣ ግን ብኸምዚ ኢኻ ትጅምር። በዚኣ ትጅምር፣ በዛ እጅገ፣ እዚኣ ምስ ኣጽረኽያ ጽቡቕ ምስ ሰራሕክያ ሽዑ ናብዚኣ ትሓልፍ ማለት እዩ። እስያታ ስራሕ ዘወጋግኣ ኩሉ ግዜ ከምዚኣ ኢኻ ትሰርሓ ማለት እዩ። ንመዓልቲ ንእሽተይ ነገር ዝንዕቕ እንታዋይ እዩ? ትንዕቑ እንተለኹም መቸም ኣብኣ ርኸብዋ። ኣነ እምሃር ኣለኹ፣ እናተደነቕኩ እዩ። ምስኡ ኸዓ እናፈራሕኩ። ጆኻ። ከመይ እሞ ሕጂ ስኻ እንድሕር ኣብ ገዛኻ ሕጂ ትሰርሕ ትኾንካ ምስ በዓልቲ ቤትካ ገለ ዕላል የለን? ኖ፣ ኖ፣ ትዕልል እምበር ወላ ሓንቲ። ወላ ትቆጠብ ተሎ? እዎ፣ ጸገም የብሉ። ምሽ ከምዚ ጥራሕ ገዲፍካዮ እቲ ስራሕ ኣይትዕልል ወይ ኣቋሪጽካዮ ትዕልል እምበር፣ እንዳተዛረብካ ክትዕልል ትኽእል ኢኻ ማለት እዩ። ጽቡቕ፣ ጽቡቕ። ከምኡ ትኽእል፣ ኣብ ገዛ ክብል ከሎስ መርዓተይ ካኹም ገይረ ክብል ኢለ። በቃ፣ ነላምደካ ኢና እሞ። ሕራይ። ክኢላ ጥራይ ይግበረኒ። በቃ፣ እዚኣ እንዳገበርካ፣ እዘን ፒሮ ርኢኻየን፣ እዘን ኣብዚ ዝነበራ ቲክቲክ፣ እንዳጸቐጥኩወን፣ እንዳጸቐጥኩወን ይኸይድ ኣለኹ ማለት እዩ። ኦኬ። ክቡራት ተዓዘብቲ፣ ዋዕ፣ ብናተይ እኳ እንዶ ስለ ዘይብለይ ይበል ኢድ ኢለ ኣለኹ። ብናተይ። ኣነስ እኳ እንድዒ ኣይንዕቕን እየ፣ ክፍትን እየ። እንታይ እዩ ክፍትን እኳ ብሕጂ እየ ክርኢ፣ ግን ብጣዕሚ ሪኦም ኣብ ውሽጢ ሓፀርቲ ደቓይቕ እዩ ናብዚአን በፂሑ ዘሎ። ኣነ እንተዝኸውን ከዓ ምናልባት እንድዒ ሰለስተ ኣርባዕተ ከማን ኣይመሃረንኩን ኢለ ሓስብ። ዋው፣ ብጣዕሚ ቢንያም። ብሓፈሻ ከዓ ነዞም ብምሎም ቢንያምን እቶም ካልኦት ጠለብትን ዘለኹም፣ ሞያኹም ክብሪ ንህቦ ኢና። ብጣዕሚ ኢና ነኽብሮ፣ ብጣዕሚ ኢና ነፍቅሮ። ምኽንያቱ ንስኹም ባህልና ንምዕቃብ፣ ነዴታትና፣ ንሓትና፣ ወላ ነቦታትና፣ ወላ ንዓና፣ ንምግራም ትገብርዎ ዘለኹም ነገር ብጣዕሚ ብሉጽ ስለ ዝኾነ፣ ሓደራ ነቲ ናይ ባህልና ጽባቐ እናሓለና ከነማዕብሎ እዚኣ ኸዓ ለበዋ ንህብ ማለት እዩ። ትኽክል እያ። ትኽክል፣ ትኽክል። ወሲድክያ ኣለኻ። ወሲድያ ኣለኹ። ይምክሓዊ። ሕራይ፣ ሕራይ። እሞ ናተይ ሕጂ እንታይ ክፍትን? ኣበይ እየ ከብል? ንዓደይ ከጽር ወይስ ካልእ ነዚኣ ካልእ? ትቕጽላ፣ ክሳብ ኣብዚ ክንርእየካ ኢና። ከመይ ከም ትኸይድ። እወ፣ ጸጋም የማን ግን ድዩ ከመይ? እወ፣ ከምዛ ክገብራ ጸናሕኩ። እዚኣ ጸጋም ኩሉ ግዜ በዚኣ ትኣቱ። እወ። በዚኣ ትኣቱ ኣለዋ። ኣነ ግን ጸጋም እየ ዝሰፊ። ኣነስ እታ ጸጋም እያ እታ ኢደይ ማለት እዩ። ጸገም የብሉን። ሕጂ ንኸምዚ ኢኻ ትሰርሕ ማለት እዩ። ከምዚኣ ትኸውን ኣላ ማለት እዩ። ደሓን ፍትና፣ ደሓን ኮላ በቲ ትኾይንኻ። ሕጂ ኩሉ ግዜ እዚኣ ትኣቱ፣ እዛ ዓባይ ዓባይቲ ትንቀሳቐስ ኣለዋ። ነዚኣ ግድን ናብዚኣ ክትገብራ ክትክእል ኣለዋ ማለት እዩ። ኦኬ። እዚኣ ኸዓ እታ መርፍእና ማለት እዩ። እዋይ፣ እስከ፣ ዋዕ፣ ምችእቲ ይኮነትን ግዜ ኣይምችእትን። እንታይ ጥዕመካ ደኣ? ዓባይ ዓባይትኻ ብላዕሊ ክትወፅእ ኣለዋ። እወ። ኦኬ፣ ከምዚ ንገብራ ማለት እዩ። ያ ኩሉ ግዜ ንቕድሚት። እዋ። በቃ፣ ሕጂ ውጋእ። እዚ ኣብ ኣተሓሕዛ መርፍእኻ ከምዚ ግበራ። በዚ ማለት እዩ? ከምዚኣ። ኧረ፣ ከምዚኣ። እዋ። እዋይ፣ ድሮ ተፈሪደ። ውጋእ ሃስያ ኣለኹ። ኮፍ ኢኻ ተብላ። ኦኬ። ግበር። ያ። እዋይ፣ ቢኒ ሓወይ። ስለዚ ከምዚ ዘይገበርካያ፣ በይና ከይዳ እዚኣ። ኣበይ ትወግእ ሕጂ? ክደግም ቀጽል። ናብኣ ግበር ሕጂ። ኣበይ፣ ኣብዚኣ? ናብ ኣፍታ፣ ኣብዚኣ? ኣብዛ ኮንታ፣ ኣብዛ። ኣብዚኣ? ኣብኣ፣ እዋ። ዋ፣ ጠፊኤ ኣለኹ። በለሸ፣ እስከዚኣ ፍትሕ ኣቢለን ካልኣይቲ እሞ ክደግም። ድያሞ፣ እስከ ቀጽል፣ ደሓን ቀጽል፣ ኣስኢል። ኣብዚኣ፣ ካብዚ። ክቡራት ተዓዘብቲ፣ ካሜራማን ናተይ ዘሎ ኣማን እዩ። ኣለኩም እቲ ጌጋይ ኣጉሊሑ ናባኹም ንኸርኢ ካብ በዚ ዓጢቑ ኣሎ። እራይ። Don't try this at home. ዋ፣ ኣቲ። ስላማ ጠፊኣትኒ። ዋው። ጠፊኤ ኣለኹ። ጠፊእኻ፣ ጠፊእኻ፣ ጠፊእኻ። መርዓት ከይተኸደነት ከተውዕላ ኢኻ፣ ርእየካ ኣለኹ እስኻ። ሪኹም ናተይ ቀይኒና ኣላ በዚ። ናቱ ትኽኺሉ ምፅዋ ጸኒሑ፣ ናተይ ግን ናብዚ ወላ ኣብቲ ህራም ከዓ ዓቢ ዝኾነ ጌጋ ኸ ገይረ ኣለኹ ማለት እዩ። እዋ። ቀሊል ስራሕ ምሽ? እዋ፣ ናይ ዝበለ። ዋ፣ ኣበላሽያ ኣለኹ። በቃ ሕጂ ሕጂ ትእኸለኒ። እዋ፣ ትእኸልካ ሕጂ። ምኽንያቱ እዚኣ እንዳገደፍክያ ስለ ትኸይድ ዘለኻ፣ እዋ። ንቕርፂ ምሲኻያ። ጎቦ። ሕራይ ክቡራት ተዓዘብቲ፣ ከምዚ ክትርእይዋ ጸናሕኩም፣ እቲ ዝበዝሐ ካብዚ ናብዚ ናቱ ስራሓ ናይ ቢንያ ጽብቕቲ ገይሩ እዩ ሪድዋ። ብድሕሪኡ ኣነ ዝተቐበልኩኻ ካብኣ ቁሩብ ሓንቲ ደይ ገለ ተበጊሰ ነይረ። ድሕሪኡ ግን ንዓኹም ናብ ጸጋምኩም ንዓይ ናብ የማነይ ና እንደልሃጽኩ ከይደ፣ ወላ እቲ ኣወጋጋኻ ሕማቕ በቃ። ሕጂ ክገድፋ ጥራይ ክግደድ፣ ምኽንያቱ እታ ጨርቂ ከበላሸዋ እየ፣ ካብ ጥቕሚ ወጻኢ ክትከውን እያ ማለት እዩ። ባዕሉ ዶ ፈሪድ ኣሎ? ፈሪድካ ኣለኻ። እሞ እስከ ከመይ ጸኒሕና? እስከ እንታይ እቲ ጸገም? ዋሕዲ ተመክሮ ድዩ? ዋሕዲ ተመክሮ፣ ኣብ ሓንቲ መዓልቲ ዝውዳእ ወይ ዝላመድ ስለ ዘይኮነ እዚ፣ እዋ። ግድን እዩ ከምዚ ከጋጥም ማለት እዩ። ንስኻ ሕጂ ከምኡ ነይርካ ዲኻ መጀመርታ? እዋ፣ ልክዕ ከምዛ ናትካ እያ ነይራ ኣነ። በየን ውጋእ፣ በየን ግበር ኣይፈልጦን እየ ነይረ። እዋ። ደሓን ግን ሰባት ከምዚ ኢኻ ትገብራ ምስ በሉኒ፣ ሽዑ እንዳተላመድኮ ከይደ ማለት እዩ። ሕጂ ብሓንቲ መዓልቲ ዝላመድ ኣይኮነን እዚ። ግዜ እንዳወሰድካ ምስ ገበርካዮ፣ እቲ ዋጋ ከመይ፣ ትተሓዛ መርፍእ ከመይ ከም ዝኾን፣ እዚኣ ከመይ ክትንቀሳቐስ ከም ዘለዋ ኣብቲ ስራሕ ምስ ኣተኻ ብኸምኡ ኢኻ ትኸዳ ማለት እዩ። ኣሃ። ሕጂ ከም ትተርፍ ሹሩ እንደ ገይርየ ነይረ፣ ምስ ረኣኹኻ ኸዓ ያ ዘሪኻ ሪኻ ጸኒሕካ ማለት እዩ። ምስ ረኣኹኻ ኸዓ ከምታ ዝበልኩዋ ኮይነ፣ ምኽንያቱ ስለ ዝሓለፍኳ እታ ሞያ ማለት እዩ። ኣሃ። ምኽንያቱ ብዙሕ ግዜ ስለ ዝተጋገኹ፣ እዋ። ብዙሕ ግዜ ስለ ዘበላሸኹም፣ ደሓር ግን እንዳተላመድኩዎ መጽእ ማለት እዩ። ግዜ ተወሲድካስ ደሓን ኢኻ። ብኣ ጌርካ ተዓዘብቲ፣ ኣነ እዚ ናይ ሳርቶን ከባቢኡን ወላ ሓንቲ ተረዳእንን ዘሎ። ሳርቶ ሓንሳብ ፈቲነ ነይረ ብዝሓለፈ መንኹሎ ትፍነወሉ ዝነበረት ግዜ። ድሕሪኡ ኸዓ ኣብዚ ገዛውቲ ኣኽርያ መጺኻ ናይ ማእለማ ፈቲነ ነይረ። ሕጂ ኸዓ ናይ ጥልፊ። ስለዚ እዚ ክዳውንቲ ዝበሃል ወላ ድዒ ዝሰማምዐኒ ዘሎ ይመስል። እሞ፣ የቐንየለይ፣ ክብረት ይሃበለይ፣ ቢንያም። ሚኪ ብጣዕሚ ሓወይ፣ ብሉጽ ዝኾነ፣ የቐንየለይ። ሞያ ክፍትን ጸኒሐ። ክቡራት ተዓዘብቲ፣ ኣብኣ ከሎ እንተ ደኣ ንስኹም እውን ተረዲኣትኩም ኣላ። ክኢድዋ ዶ ኣይከኣልክዋን፣ ኣይከኣላን እንተኢልኩምሲ ኣይከኣልክዋን። ምኽንያቱ ካብቲ እሱ ዝበለኒ እውን ብሓደ መዓልቲ ከምዚ ክሰርሕ ኣይክእልን እየ፣ እሱ እውን ከምኡ ይነበረን። ኣነ ግን ናይ ብሓቂ ንዓይ እዚኣ ልዕሊ ዓቕሚ ኮይና ሃንያ። ቁሩብ ወላ በዚ ነቢዐ ኣለኹ ከምዚ ክብል ጥራይ፣ ብጣዕሚ ከባድ ነገር እያ ማለት እዩ። ደጊመ ኣዝየ ዘመስግን ስለ ግዜኻ ቢንያም፣ ክብረት ሃበለይ። ኣነ እውን ኣመስግን። ክቡራት ተዓዘብቲ፣ ናይ ሎሚ እዚ ዝፈተናዮ ወይ ከዓ ዝፈተንክዎ ሞያ ኣብዚ ዝዛዘም ኣሎ። ክፍትኖ ዝጸናሕኩ መደብ፣ ወይ ከዓ ሞያ፣ ናይ ጠላፋይ። ኣነስ ብሓደ መዓልቲ ገለ ዶ ተሰልጠኒ፣ ጠላፋይ ክኸውን ይኽእል ኢለ ፈቲነ ነይረ። ጽቡቕ ዕድል ግን ኣይኮነን፣ ኣይከኣልኳን። ኣይ፣ በቃ፣ ወላ ሓንቲ ልዕሊ ዓቕመይ ዝኾነት ነገር እያ ነይራ። ዝመጽእ ዘሎ ሰሙን ብኻልእ ክንራኸብ ኢና። መን ይኽእሎ? እዚ ክእሎ ይኽእሎ። ሰላም።